ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ኣብ ኩሉ ኩርናዓት ዓለም ምዃን መደባትና ኣብ ምክትታል ትርከቡ ክቡራት ተዓዘብቲ፣ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ዝዳሎ መደብ ውድድር ታሪኻዊ ፍልጠት ቡያ እዩ። ኣብ ዝሓለፈ ቀዳማይን ካልኣይን ዙርያ ኣብ ዝነበረ ውድድር ማዕረ ነጥቢ ዘምጽኡ ተወዳደርቲ ስለ ዘለውና፣ ናይ መፈላለዪ ውድድር ክንገብር ክልተ ተወዳደርቲ ናብ መድረኽ ክዕድም እየ። ተወዳዳራይ ሚካኤል ዮናስ ካብ ንኡስ ዞባ ዓሰብ፣ ከምኡውን ካብ ተመሳሳሊ ንኡስ ዞባ መሓመድ ሸምሻይ። ሕራይ፣ እንኳዕ ብደሓን መጻኹም። እንኳዕ ደሓን ጸናሕኹም። ካብ ሓደ ንኡስ ዞባ ተመሳሳሊ ነጥቢ ኣምጺኹም ከኣ ናብ ካልኣይ መድረኽ ንምሕላፍ ናይ መፈላለዪ ውድድር ክትገብሩ ኢኹም። ሓዴኹም እዚ ይሓይሽ ንኡስ ዞባ ዓሰብ ይወክል ኢልኩም ትሓልፉ ምደለኹም ዶ? ወላ ትወዳደሩ? ስጋይ ስጋኻ። እይታ። ደሓን ብሕቶ ኸኣ ንርኢ። ደሓን ብውድድር ይሓይሽ። ሕራይ። ስለዚ ብኣኻ ክንጅምር ኢና ሚካኤል ዮናስ። ካብዘን ኣብዚ ቅድሜኻ ዘለዋ ቁጽርታት ካብ ቁጽሪ 1 ክሳብ ቁጽሪ 10 ምረጽ። 7። ቁጽሪ 7። ብ1944 ማሕበር ኣንድነት ኤርትራ ምስ ኢትዮጵያ ኣብ ኣዲስ ኣበባ ኣብ ዝተመስረተሉ፣ ገዛና ከየጽረና ምምሕዳርና ከየጽፈፍና ስለምንታይ ናብ ኤርትራ ንመጣጠር ኣለና? ከነመሓድራኸ ንኽእል ዶ? ዝብል መደረ ዘስምዑ ኢትዮጵያዊ መን? ኪዳነ ማርያም ኣበራ። ሙሉእ መልሲ። ብ1944 ማሕበር ኣንድነት ኤርትራ ምስ ኢትዮጵያ ኣብ ኣዲስ ኣበባ ኣብ ዝተመስረተሉ፣ ገዛና ከየጽረና ምምሕዳርና ከየጻፈፍና ስለምንታይ ናብ ኤርትራ ንመጣጠር ኣለና? ከነመሓድራኸ ንኽእል ዶ? ዝብል መደረ ዘስምዑ ኢትዮጵያዊ ኪዳነ ማርያም ኣበራ ተባሂሎም ይጽውዑ። ሕራይ መሓመድ፣ ኦኬ። ትምክታ ዲኻ? ፍትን። ትፍትን። ኣዎ። ሕራይ፣ ጽቡቕ። ካብዘን ኣብ ቅድሜኻ ዘለዋ ካብ 1 ክሳብ 10 ቁጽርታት ምረጽ። ቁጽሪ 1። ቁጽሪ? 1። 1። ኣብ ባንዴራ ህዝባዊ ግንባር ዘለዋ ሓሙሽተ ኮኾብ እንታይ የመልክታ? ሓርነት። ሓርነት። ዲሞክራሲ። ዲሞክራሲ። ማዕርነት። ማዕርነት። ገስጋስ። ገስጋስ። ማዕርነት። ማዕርነት ኢልካያ ኢኻ? ማዕርነት፣ ፍትሒ። ፍትሒ። ሙሉእ መልሲ። ሙሉእ መልሲ። ሙሉእ መልሲ ረኺብካ ኣለኻ። ኣብ ባንዴራ ህዝባዊ ግንባር ዘለዋ ሓሙሽተ ኮኾብ ንሓሙሽተ ዕላማታት ህዝባዊ ግንባር ማለት ንሓርነት፣ ንፍትሒ፣ ንማዕርነት፣ ንዲሞክራስን ገስጋስን የመልክታ። ሕራይ ሚካኤል ዮናስ፣ እዚ ንኡስ ዞባ ዓሰብሲ ሰለስተ ምምሕዳር ከባቢታት እየን ዘለዎ። ንስኻ ኸኣ ብምምሕዳር ከተማ ኢኻ ትሰርሕ። እወ። ሰለስቲኤን እንታይ እንታይ እየን ዝበሃላ? ምምሕዳር ከባቢ ሸኻይቶ። ሸኻይቶ። ከባቢ ብሌንኮማ። ብሌንኮማ። ዓሰቡይ። ዓሰቡይ። ሕራይ፣ እወ። ምረጽ በል፣ ናብ ሕቶና ክንሰግር። ቁጽሪ 3። ቁጽሪ 3። ኣብ ኤርትራ ተንቀሳቓሲ ቴሌፎን ማለት ሞባይል ኣብ ኣገልግሎት ህዝቢ ዝወዓለሉ መዓስ ነይሩ? ዕለት፣ ወርሒ፣ ዓመተ ምህረት ጥቐስ። ዕለት 22 መጋቢት 2004። ሙሉእ መልሲ። ሙሉእ መልሲ። ሕራይ። ኣብ ኤርትራ ተንቀሳቓሲ ቴሌፎን ማለት ሞባይል ኣብ ኣገልግሎት ህዝቢ ዝወዓለሉ ብ22 መጋቢት 2004 እዩ። መሓመድ ሸምሻይ፣ ኦኬ። ናባኻ መጺና ኣለና። ምረጽ ካብተን ተሪፈን ዘለዋ። 5። 5። ሕራይ። ኣሜሪካ ኣምሳያ ናይቲ ኣብ ቃኘው ትረኽቦ ዝነበረት ኣገልግሎት ክንደይ ዝኸውን ሰራዊት ንኢትዮጵያ ዓሊማትላን ኣዕጢቓትላን? ኦኬ፣ ሰለስተ ክፍለ ሰራዊት፣ 6,000 ወተሃደራት ማለት። ሙሉእ መልሲ። ትፈላለዩ ትመስሉ ኢኹም፣ ክተትኩሙና ኢኹም። ሕራይ ሚካኤል ዮናስ፣ ምረጽ። ቁጽሪ 6። ቁጽሪ? 6። 6። ኣስተውዕል፣ ዓንቀጽ 1 ናይ ፈደራል ድንጋገ ስርዓት ኢትዮጵያ እንታይ ይብል ነይሩ? ብፈደሬሽን ኤርትራ ኣብ ትሕቲ ርእሰ ውሳንነት ዘይትክእል ኣብ ምዃና ብፈደሬሽን ምኽንያት ምስ ኢትዮጵያ ክትጽንበር። ሕራይ። ጽቡቕ ኢኻ ዘለኻ፣ ግን ቁሩብ እስከ ናይ ቃላት ገለ ተዘይኮይኑ ጽቡቕ ኢኻ ዘለኻ። ኤርትራ ርእሰ ውሳነ ኣብቲ ቁጠባውን ዘይትክእል ኣብ ርእሲ ምዃና እወ። ምስ ኢትዮጵያ ከም ፌደሬሽን፣ ብፌደሬሽን ከም ኢትዮጵያ፣ ምስ ኢትዮጵያ ክትቁረን ዝነበረ እዩ። እወ፣ ቁሩብ ኣመሓይሽ ኣብላ እቲ ነጥቢ ኣሎ። ወሳኒ ስለ ዝኾነ እቲ መድረኽ፣ እታ ነጥቢ ኸኣ ወሳኒት ነገር ስለ ዘላታ፣ እቲ ፈደሬሽንስ ከም ምንታይ ተኣትዩ? ኤርትራ ከም ምንታይ ኣትያ ናብቲ ፈደሬሽን እዩ ዝብል ዘሎ እቲ ሕቶ። ሓራይ፣ ክልተ ነጥቢ ረኺብካ ኣለኻ። ዓንቀጽ 1 ናይ ፈደራል ድንጋገ ስርዓት ኢትዮጵያ፣ ኤርትራ ኣብ ትሕቲ ልኡላውነት ዘውዲ ኢትዮጵያ ከም ርእሳ ዝኸኣለት ኣካል ብፈደሬሽን ምስ ኢትዮጵያ ክትከውን። ብቁጠባ ርእሳ ስለ ዘይትኽእል ገለ ዘይኮነ፣ እቲ ዝተመኽነየ ምኽንያት እዩ ንሱ። እቲ ውሳነ ክውሰን እንከሎ ኣብ ዓንቀጽ 1 ግን፣ ከምዚ ክንብሎ ጸናሕና፣ ኤርትራ ኣብ ትሕቲ ልኡላውነት ዘውዲ ኢትዮጵያ ከም ርእሳ ዝኸኣለት ኣካል ብፈደሬሽን ምስ ኢትዮጵያ ክትከውን ዝብል እዩ ነይሩ። ሓራይ፣ መሓመድ፣ ኦኬ። ምረጽ። ካብ 2፣ 4፣ 9፣ 10። 9። 9። ሓራይ። ሓርበኛ ኣቦና ኣቶ ወልደኣብ ወልደማርያም ፈደሬሽን ምስ ተወሰነ፣ ካብ ዝጸድፍ ቆንጠጠፈ ይሓቁፍ ኮይንዎም ከም ዝተቐበልዎ ተዛሪቦም ነይሮም። ኣበሃህልኦም እንታይ ማለት እዩ ነይሩ? ካብ ምቅሊት ወይ ምስ ፈደሬሽን ይሓይሽ ንዝብል ኣበሃህላ ንምባል እዩ፣ ከምኡ ኢሉ። ንምባል እዩ። ምሉእ መልሲ። ሓርበኛ ኣቦና ኣቶ ወልደኣብ ወልደማርያም ፈደሬሽን ምስ ተወሰነ፣ ካብ ዝጸድፍ ቆንጠጠፈ ይሓቁፍ ኮይንዎም ከም ዝተቐበልዎ ተዛሪቦም ነይሮም። እቲ ዘረባ ድማ ካብ ምቕሊ ምሕዋስ ፈደሬሽን ይሓይሽ ንማለት ዝተቐበልዎ ዘረባ እዩ ነይሩ። ካብ መንጎ ክፉእ ምርጫታት እቲ ዝሓሸ ምምራጽ ካብ ዝብል ኣተሓሳስባ ዝበልዎ ኣበሃህላ እዩ ነይሩ። ሓራይ ተወዳደርቲ፣ የቐንየልና፣ ናብ ቦታኹም ተመለሱ። ሰላም ክቡራት ተኸታተልቲ፣ እዚ ካብ ዞባ ደቡባዊ ቀይሕ ባሕሪ ምስ መንእሰያት ሰራሕተኛታት ክካየድ ዝቐነየ ውድድር ታሪኻዊ ፍልጠት ቡያ ሎሚ ናይ መዛዘሚ ውድድር ክህልወና እዩ። ተኸታተሉ። ሓራይ ተወዳደርቲ ናብ መድረኽ ክዕድም እየ። ናሆም ሃይለ ካብ ንኡስ ዞባ ደቡብ ደንካልያ፣ ዓሊ መሓመድ ካብ ንኡስ ዞባ ኣራዕታ፣ ዓሊ እድሪስ ካብ ንኡስ ዞባ ማእከል ደንካልያ፣ መሓመድ ሸምሻይ ካብ ንኡስ ዞባ ዓሰብ። እንኳዕ ናብ ካልኣይ መድረኽ ውድድር ሰገርኩም፣ እንኳዕ ሓጎሰኩም። ሓራይ ናሆም ሃይለ፣ ኣስተውዕል። ቀዳመይቲ ሕቶኻ፣ ኣብ ግዜ ብረታዊ ቃልሲ ህዝባዊ ግንባር ኣብ ሳሕል ንዝካየድ ዝነበረ ንጥፈታት ድሕሪ ምዕዛብ፣ ኣድናቖቱ መጻኢ ኣፍሪቃ ኣብ በረኻታት ኤርትራ ርእየዮ ብምባል ዝገለጸ ታንዛንያዊ ተመራማሪ ታሪኽን ፖለቲከኛን መን ይበሃል? ዓብዱራሕማን መሓመድ ባቡ። ዓብዱራሕማን መሓመድ ባቡ። ምሉእ መልሲ። ምሉእ መልሲ። ኣብ ግዜ ብረታዊ ቃልሲ ህዝባዊ ግንባር ኣብ ሳሕል ንዝካየድ ዝነበረ ንጥፈታት ድሕሪ ምዕዛብ ኣድናቖቱ መጻኢ ኣፍሪቃ ኣብ በረኻታት ኤርትራ ርእየዮ ብምባል ዝገለጸ ታንዛንያዊ ተመራማሪ ታሪኽን ፖለቲከኛን ዓብዱራሕማን መሓመድ ባቡ ይበሃል። ከም ዝፍለጥ ኣብ ሰውራ ኤርትራ ብዙሓት ጋዜጠኛታት ነናቶም ኣድናቖት ሂቦምሉ እዮም። ዓሊ መሓመድ ካብ ንኡስ ዞባ ኣራዕታ፣ ከመይ ኣሎ ውድድር? ጽቡቕ ኣሎ። ንኻልኣይ መድረኽ ከመይ ተዳሊኻ ኣለኻ? ብመጠኑስ ተዳልየ ኣለኹ። ብመጠኑስ ተዳሊኻ ኣለኻ። ዞባ ኣራዕታ እንታይ እንታይ ምምሕዳር ከባቢታት እየን ዘለዎ? ጠቕላላስ 10 ምምሕዳር ከባቢታት። 10 ምምሕዳር ከባቢታት እየን ዘለዎ። ኦኬ፣ ካብተን ፍሉጣት ገለ ጥቀሰልና እስኪ። ኦኬ። ጢዖ ኣላ፣ ብዓቢ። እዋ፣ እዋ። ኣይቶስ ኣሎ፣ ኣይቶስ ትበሃል ኣላ፣ ሓማርቲ ኣላ፣ እጊሮል ኣላ፣ ሓልሓል ኣላ፣ ፕላስ ኣዩመን። ኣዩመን፣ ኣዩመን ዋላ ብኡ እዩ። ኣሃ፣ ኦኬ፣ ሕራይ፣ ጽቡቕ። ሓዝ በል፣ ኣስተውዕል። ድሕሪ ፍሽለት ሻድሻይ ወራር፣ ስርዓት ኢትዮጵያ ዘበገሶ ወራር ብተጋደልቲ እንታይ ተባሂሉ ይጽዋዕ? ዝተኻየደሉ ዓመትከ መዓስ ነይሩ? ሰላሕታ ወራር። ኣራይ፣ ሰላሕታ ወራር። ይበሃል። ጽቡቕ። ዝተኻየደሉ ዓመት ከኣ 1985 እዩ። 4 እዩ። 3 እዩ። ምሉእ መልሲ ስራሕ። ድሕሪ ሻድሻይ ወራር፣ ስርዓት ኢትዮጵያ ዘበገሶ ወራር ብተጋደልቲ ሰላሕታ ወራር ተባሂሉ ይጽዋዕ። ንሱ ድማ ኣብ መጋቢት 1983 ጀሚሩ ክሳብ ወርሒ ነሓሰ ከኣ ቀጺሉ ማለት እዩ። ስርዓት ደርግ ነቲ ኣዋጅ ኣዊጅካ ዝነበረ ኲናት ሰላሕ ኢልካ ብቐስታ ከይተሰማዕኻ ምክያድ ዝብል ምጉት ብምልዓል እዩ ነቲ ወራር ኣካይድዎ። እንተኾነ ግዳ ኣይተዓወተሉን። ሕራይ ዓሊ እድሪስ ካብ ንኡስ ዞባ ማእከል ደንከልያ። ሕራይ ኣስተውዕል። ነቲ ኣብ መፋርቕ ግንቦት 1989 ጀነራላት ደርግ ማለት ስርዓት ኢትዮጵያ ንመንግስቱ ሃይለማርያም ካብ ስልጣኑ ንምእላይ ወጢኖሞ ዝነበሩ ዕልዋ መንግስቲ ከም ዘቀላጠፈ ዝንገረሉ ኣብ መጋቢት 1989 ኣብ ግንባር ከረን ውግእ ዝተኻየደሉ ቦታ እንታይ ተባሂሉ ይጽዋዕ? እንሱ። እንሲ፣ ምሉእ መልሲ። እንኳዕ ሓጎሰካ፣ ምሉእ መልሲ። ነቲ ኣብ መፋርቕ ግንቦት 1989 ጀነራላት ደርግ ማለት ስርዓት ኢትዮጵያ ንመንግስቱ ሃይለማርያም ካብ ስልጣኑ ንምእላይ ወጢኖሞ ዝነበሩ ዕልዋ መንግስቲ ከም ዘቀላጠፈ ዝንገረሉ ኣብ መጋቢት 1989 ኣብ ግንባር ከረን ውግእ ዝተኻየደሉ ቦታ እንሲ ተባሂሉ ይጽዋዕ። ኣብዚ ድማ እቲ ዕልዋ ስለ ዝፈሸለ 20 ጀነራል ዝርከብዎም 40 መኮንናት ከም ዝተቐንጸሉ ይዝከር። እቲ ኲናት እንሲ ምስ ተኻየደ ድማ ህዝባዊ ግንባር ክሰዓር ዘይክእል ሓያል ውድብ ምዃኑ ተረጋጊጹ። ሰራዊት ደርጊ ኸኣ ኣደዳ ፍርሕን ብርቱዕ ደብዳብን ገይሮም፣ እንተኾነ ግዳ ነቲ ዝነበረ ህዝባዊ ሰራዊት ክስዕርዎ ኣይከኣሉን። ህዝባዊ ግንባር ክሰዓር ከም ዘይክእል ሓይሉ ኣፍሊጡ ማለት እዩ። መሓመድ ሸምሻይ ካብ ንኡስ ዞባ ዓሰብ። ስርዓት ኢትዮጵያ ንፈለማ ግዜ ብቕሉዕ ንጉዳይ ኤርትራ ብሰላም ንምፍታሕ ሰላማዊ ዘተ ቅሩብ ምዃኑ ዘፍለጠሉ ግዜ መዓስ ነይሩ? እቲ ቀዳማይ ርክብከ ኣበይ ተኻይዱ? ኦኬ፣ ኣብ ኣትላንታ። ኣብ ኣትላንታ። 1900 ኣጆኻ፣ ኣብ ኣትላንታ እዩ። 89። 89፣ ሙሉእ መልሲ። ስርዓት ኢትዮጵያ ንፈለማ ግዜ ብቕሉዕ ንጉዳይ ኤርትራ ብሰላም ንምፍታሕ ንሰላማዊ ዘተ ቅሩብ ምዃኑ ዘፍለጠሉ ግዜ ብ5 ሰነ 1989 ጉዳይ ኤርትራ ብሰላም ንምፍታሕ ንሰላማዊ ዘተ ቅሩብ ምዃኑ ኣፍሊጡ። እቲ ቀዳማይ ርክብ ከኣ ከምዚ ዝተመለሰ ኣብ ከተማ ኣትላንታ ኮይኑ ብዕለት 7 መስከረም 1989 ነይሩ። እንተኾነ ግና ሰራዊት ደርግ ካብ መፋርቕ 1978 ካብ በርሊን ጀሚሩ ንከባቢ 10 ዝኾኑ ርክባት ተኻይዶም ነይሮም እዮም። እንተኾነ ግዳ ኣይሰመሩን። ቀዳማይ ተወዳዳሪ ናይ ካልኣይ መድረኽ ካልኣይ ዙርያ ሕቶታት ንኸይድ ኣለና። ናሆም ሃይለ፣ ኣስተውዕል። ካልኣይ ሕቶኻ፣ ህዝቢ ኤርትራ መሰል ርእሳዊ ውሳኔኡ ንኸየረጋግጽ ኣብ ልዕሊኡ ዝተፈጸመ ኣህጉራዊ ውዲትን ዓመጽን ዝሃቦ ግብረ መልሲ ኣሕጺርካ ግለጽ። መጀመርያ ብሰላም ዝኾነ እንታይ ይበሃል ክፈትሖ ፈቲኑ፣ ብሰላማዊ መንገዲ። ሰላማዊ መንገዲ ክፈትሖ ፈቲኑ። እዚ ምዃን ምስ ኣበየ ኸኣ ናብቲ ብረታዊ ቃልሲ ኣትዩ። ምሉእ መልሲ። እንኳዕ ሓጎሰካ፣ ምሉእ መልሲ ረኺብካ ኣለኻ። ህዝቢ ኤርትራ መሰል ርእሰ ውሳኔኡ ንኸየረጋግጽ ኣብ ልዕሊኡ ዝተፈጸመ ኣህጉራዊ ውዲትን ዓመጽን ዝሃቦ ግብረ መልሲ ፈለማ ብሰላማዊ መንገዲ ተቓዊምዎ። ሰላማዊ ተቓውሞኡ ብሓይሊ ስለ እተመለሰሉ ኸኣ መሰል ርእሰ ውሳኔኡ ንምኽባር ዕጥቃዊ ቃልሲ ኣበጊሱ። ዓሊ መሓመድ፣ ከመይ ኣለኻ? ጽቡቕ ኣለኻ። ደሓን ዶ ኣለኻ? ግርም። ሓራይ፣ ካልኣይ ሕቶኻ፣ ድሕሪ ውድቀት ስርዓት ኢትዮጵያ ኣብ መንጎ ኤርትራን ኢትዮጵያን ዝተጀመረ ናይ ምትሕግጋዝ ዝምድና ኢትዮጵያ ካብ ኤርትራ ዘረጋገጸቶ ዝዓበየ ጥቕሚ እንታይ ነይሩ? ነጻ ምጥቃም ወደብ ዓሰብ። ነጻ ምጥቃም ወደብ ዓሰብ። ወደብ ዓሰብ። ሰለስተ ነጥቢ ረኺብካ ኣለኻ። ክትህወኽ ኣይነበረካን። እታ መልሲ ከም ትምልሳ ፍሉጥ እዩ፣ ግን ተሃዊኽካ። ድሕሪ ውድቀት ስርዓት ኢትዮጵያ ኣብ መንጎ ኤርትራን ኢትዮጵያን ብዝተጀመረ ናይ ምትሕግጋዝ ዝምድና ኢትዮጵያ ኣብ ኤርትራ ዘረጋገጸቶ ዝዓበየ ጥቕሚ ናጻ ተጠቃሚት ወደባት ኤርትራ ምዃና እዩ ነይሩ። ዓሊ እድሪስ። ሕራይ፣ ዓሊ እድሪስ፣ ካልኣይ ሕቶኻ፣ ኣብ መፋርቕ 1978 ብግዙፍ ምትእትታው ሕብረት ሶቭየት ወተሃደራዊ ሚዛን ሓይሊ ካብ ሰውራ ኤርትራ ናብ ስርዓት ኢትዮጵያ ምስ ዘንበለ፣ ህዝባዊ ግንባር ሓርነት ኤርትራ ናብ ሳሕል ከዝልቕ እንከሎ፣ ተጋድሎ ሓርነት ኤርትራ ናበይ ኣዝሊቑ? ናብ ባርካ። ናብ ባርካ። ምሉእ መልሲ። ኣብ መፋርቕ 1978 ብግዙፍ ምትእትታው ሕብረት ሶቭየት ወተሃደራዊ ሚዛን ሓይሊ ካብ ሰውራ ኤርትራ ናብ ስርዓት ኢትዮጵያ ምስ ዘንበለ፣ ህዝባዊ ግንባር ሓርነት ኤርትራ ናብ ሳሕል ከዝልቕ እንከሎ፣ ተጋድሎ ሓርነት ኤርትራ ድማ ናብ ባርካ ኣዝሊቑ። ራይ መሓመድ ሸምሻይ፣ ኣስተውዕል። ሓደ ካብ ጉሉሕ መርኣያታት ናይቲ ብህዝባዊ ግንባር ትምህርቲ ንምዕባል ዝካየድ ዝነበረ ስርሓት ምዃን ቤት ትምህርቲ ሰውራ እዩ። ቤት ትምህርቲ ሰውራ መዓስ ተመስሪታ? ሓንቲ ዕድል እያ፣ ኣስተውዒልካ መልስ፣ ግዜ ስለ ዝኾነ። 1976። 1976 ምሉእ መልሲ። ሓራይ፣ ሓደ ካብ ጉሉሕ መርኣያታት ናይቲ ብህዝባዊ ግንባር ትምህርቲ ንምዕባል ዝካየድ ዝነበረ ስርሓት ምዃን ቤት ትምህርቲ ሰውራ እዩ። ቤት ትምህርቲ ሰውራ ድማ ብ1976 ተመስሪታ። ሓራይ፣ ናሆም ሃይለ፣ ሳልሰይቲ ሕቶኻ፣ ንስርሒት ምድምሳስ ናደው እዝ ኣመልኪቱ፣ ገዛእቲ ኢትዮጵያ ንኤርትራ ካብ ዝገብጥዋ ንደሓር ንፈለማ ግዜ ኣብ ኣእምሮኦም፣ መግዛእቲ ኢትዮጵያ ኣብ ኤርትራ ክቕጽል ድዩ ኣይክቕጽልን ዝብል ሕቶ ከም ህጹጽ መልሲ ዘድልዮ እዋናዊ ጉዳይ ከም ዝለዓል ዝገብር ስርሒት እዩ ዝብል መግለጺ ዝሃበ መን እዩ? ሓንቲ ዕድል እያ፣ ኣስተውዒልካ መልስ። ሕቶ ድገመለይ። ሕቶ ክደግመልካ፣ ካብ ግዜኻ እዩ፣ ኣብ ቴሌቪዥን ከተንብብ ትኽእል ኢኻ። ንስርሒት ምድምሳስ ናደው እዝ ኣመልኪቱ፣ ገዛእቲ ኢትዮጵያ ንኤርትራ ካብ ዝገብጥዋ ንደሓር ንፈለማ ግዜ ኣብ ኣእምሮኦም፣ መግዛእቲ ኢትዮጵያ ኣብ ኤርትራ ክቕጽል ድዩ ኣይክቕጽልን ዝብል ሕቶ ከም ህጹጽ መልሲ ዘድልዮ እዋናዊ ጉዳይ ከም ዝለዓል ዝገበረ ስርሒት እዩ ዝብል መግለጺ ዝሃበ መን እዩ? እዋይ፣ ውድብ ህዝባዊ ሃገራት። እወ፣ ሰብ እዩ። ኮት ስለ ዝኾነ ሰብ እዩ። እቲ ከምኡ ዝበለ ሰብ መን እዩ? ኣጆኻ፣ ግዜኻ ፈትን። ሓንቲ እያ። ፈትን፣ ፈትን። ንስርሒት ምድምሳስ ናደው እዝ ኣመልኪቱ፣ ገዛእቲ ኢትዮጵያ ንኤርትራ ካብ ዝገብጥዋ ንደሓር ንፈለማ ግዜ ኣብ ኣእምሮኦም፣ መግዛእቲ ኢትዮጵያ ኣብ ኤርትራ ክቕጽል ድዩ ኣይቅጽልን ዝብል ሕቶ ከም ህጹጽ መልሲ ዘድልዮ እዋናዊ ጉዳይ ከም ዝለዓል ዝገበረ ስርሒት እዩ ዝብል መግለጺ ዝሃበ ዋና ጸሓፊ ህዝባዊ ግንባር ተጋዳላይ ኢሳያስ ኣፈወርቂ እዩ። ዓሊ መሓመድ፣ ከይተሃወኽካ ርግእ ኢልካ መልስ ኢኻ። ኣብ ሓርነታዊ ቃልሲ ብዝተፈላለያ ክፍልታት ህዝባዊ ግንባር ተሰናዲኤን ተሓቲመን ዝዝርግሓ ዝነበራ መጽሔታት ኣርባዕተ ጥቐስ። ፊተውራሪ። ፊተውራሪ። መሪሕ። ሕራይ። ተጋዳላይ። ሕራይ። ሓርበኛ። ሓርበኛ። ተዓጠቕ። ተዓጠቕ። ምሉእ መልሲ ረኺብካ ኣለኻ። ኣብ ሓርነታዊ ቃልሲ ብዝተፈላለያ ክፍልታት ህዝባዊ ግንባር ተሰናዲኤን ተሓቲመን ዝዝርግሓ ዝነበራ መጽሔታት ፊተውራሪ፣ መሪሕ፣ ተጋዳላይ፣ ማሕታ፣ ፍጻሜታት፣ ሳግም፣ ሓርበኛ፣ ነጸብራቕ፣ ሓለዋ፣ ተዓጠቕ ወዘተ ዝብላ ነይረን። መሪሕ ኣብ ቀዳማይ ውድባዊ ጉባኤ ልሳን ዝነበረት፣ ሳግም ድማ ኣብ ካልኣይ ውድባዊ ጉባኤ ልሳን ናይቲ ውድብ ክኸውን ዝተወሰነት መጽሔት። ዓሊ እድሪስ፣ ሳልሰይቲ ሕቶኻ ኣስተውዕል። በቲ ድሕሪ 1991 ኣብ መንጎ ኤርትራን ኢትዮጵያን ዝተመስረተ ሓድሽ ናይ ምትሕግጋዝ ዝምድና፣ ኣብ መንጎአን ተመስሪቱ ዝነበረ ስምምዓት ሰለስተ ጥቐስ። ክልቲአን ናይ ሚኒስትራት ኮሚቴ ኣቑመን። ሓራይ፣ ክልቲአን ሃገራት ሓበራዊ ናይ ሚኒስተር ኮሚቴ ኣቑመን። ጽቡቕ። ኣብ ፖለቲካውን ኣብ ወታደራዊ ምትሕግጋዝ ክገብራ ሓራይ። ተሰማሚዐን። ሓራይ፣ ጽቡቕ። ከምኡውን ኣብ ቁጠባ፣ ፖለቲካ፣ ዲፕሎማሲ። ምሉእ መልሲ ረኺብካ ኣለኻ፣ እንቋዕ ሓጎሰካ። በቲ ድሕሪ 1991 ኣብ መንጎ ኤርትራን ኢትዮጵያን ዝተመስረተ ሓድሽ ናይ ምትሕግጋዝ ዝምድና፣ ኣብ መንጎአን ተመስሪቱ ዝነበረ ስምምዓት፣ ክልቲአን ሃገራት ሓበራዊ ናይ ሚኒስተራት ኮሚተ ኣቑመን፣ ወተሃደራውን ጸጥታውን ኪዳን መስሪተን፣ ኣብ ፖለቲካ፣ ዲፕሎማሲ፣ ቁጠባ፣ ንግድን ካልእ ብዙሕ ዓውድታትን ክተሓጋገዛ ተሰማሚዐን። ዜጋታት ክልቲአን ሃገራት ብዘይ ፓስፖርት፣ ብወረቐት መንነት ጥራይ ካብን ናብን ኤርትራን ኢትዮጵያን ክንቀሳቐሱ ዕድል ተፈጢሩሎም፣ ተረባሕቲ ናይቲ ዝተፈጥረ ሰላምን ርግኣትን ክኾኑ ድማ በቒዖም ነይሮም እዮም። መሓመድ፣ ኦኬ። ከመይ ኣሎ ውድድር? ጽቡቕ በለ። ደሓን ድዩ? ጽቡቕ። ክንምክት ዲና? ፍትን። ፍትን። ጽቡቕ። ሕራይ። ብቓልሲ ሰውራ ኤርትራን ምልዕዓል ህዝባት ኢትዮጵያን ካብ ስልጣኑ ዝተዓልወ ቀዳማይ ስርዓት ናይ መን እዩ? መዓስ? ስርዓት ሃይለ ስላሴ። ስርዓት ሃይለ ስላሴ? 1974። ምሉእ መልሲ። ብቓልሲ ሰውራ ኤርትራን ምልዓል ህዝብታት ኢትዮጵያን ካብ ስልጣኑ ዝተዓልወ ቀዳማይ ስርዓት፣ ስርዓት ሃፀይ ሃይለ ስላሰ ኮይኑ፣ ኣብ 1974 እዩ ተዓልዩ ካብ ስልጣኑ። ዋላ እኳ ስርዓት ሃይለ ስላሰ ካብ ስልጣን ተተዓልወ፣ እቲ ወፅዓን ጭቆናን ህዝቢ ኢትዮጵያ ግና በቲ ብድሒሩ ዝመፀ ስርዓት ተጨውዩ እምበር፣ ዝግብኦ መሰል ወይ ከዓ ናጽነት ክረክብ ኣይከኣለን። ሓራይ ናይ ራብዓይ ዙርያ ናይ መወዳእታ ሕቶታት ንቕጽል ኣለና። ናሆም ሃይለ፣ ኣስተውዕል። ኣብ ዓመተ 1990 ክሳዕ 1991 ህዝባዊ ግንባር ካብ ዘካየዶም ዓበይቲ ወተሃደራዊ ግጥማት ኣርባዕተ ጥቀስ። ካብ ዓመተ 1990 ክሳብ 1991 ህዝባዊ ግንባር ካብ ዘካየዶም ዓበይቲ ወተሃደራዊ ግጥማት ኣርባዕተ ጥቀስ። ግንባር ደቀ ምሓረ፣ ፈንቅል ምሕራር ከተማ ባፅዕ ማለት እዩ። ግንባር ጉራዕ፣ መወዳእታ ከዓ፣ ናይ ኣስመራ ምሕራር 94 ግንቦት ማለት እዩ። ምሕራር ከተማታት በዓል ሰንዓፈ፣ ዓዲ ቀይሕ፣ ሰገነይቲ። ኣብታ መጀመርያ ዝነበራ ዝበልካየን ኢና ክንርኢ። ሓራይ ሰለስተ ነጥቢ ረኺብካ ኣለኻ። ኣብ ዓመተ 1990 ክሳዕ 1991 ህዝባዊ ግንባር ካብ ዘካየዶም ዓበይቲ ወተሃደራዊ ግጥማት ስርዒት ኣሶሳ፣ ስርዒት ፈንቅል፣ ካብ ግንባራት ጊንዳዕ ዝተኻየደ ጽዑቕ ናይ ምርብራብ ውግኣት፣ መጥቃዕቲ ደንከል፣ ውግእ ኣብ ውሽጢ ኢትዮጵያ ክሳዕ ኣዲስ ኣበባ፣ ግጥም ግንባር ደቀ ምሓረን ምትሓዝ ኣስመራን ክሳዕ ናጽነት ማለት እዩ። ዓሊ መሓመድ፣ እዎ። ራብዐይቲ ሕቶኻ፣ ኣብ ሚያዝያ 1988 ኣብ ካርቱም ኣብ መንጎ መሪሕነት ህወሓትን ህዝባዊ ግንባርን ዝተበጽሐ ስምምዕ ሰለስተ ጥቀስ። ቀልሲ ናጽነት ህዝቢ ኤርትራን ህዝቢ ትግራይን ተሓባቢሮም ክቃለሱ፣ መንግስቲ ደርጊ ኸ በብዘለዎም ወገናት ተጋሊጾም፣ ክዕልዉ ወይ ከዓ፣ ከባርሩ ካብ ስልጣን ምእላይ። ሳልሳይታ ኸ፣ ቁጠባውን ፖለቲካውን ምትሕብባር ኣብ መንጎ ክልተ ውድባት ክሳብ መወዳእታ ከተሓባበሩ ተሰማሚዖም። ክልተ ነጥቢ ረኺብካ ኣለኻ። ሓራይ፣ ኣብ ሚያዝያ 1988 ኣብ ካርቱም ኣብ መንጎ መሪሕነት ህወሓትን ህዝባዊ ግንባርን ዝተበጽሐ ስምምዕ ቀዳማይ፣ ኣብ ክንዲ ናብ ዝሓለፈ ፍልልያት ምጥማት ክልቲኦም ወገናት ኣብ ህልው ኩነታትን መጻኢ ዕድልን ህዝብታት ኤርትራን ኢትዮጵያን ኣተኲሮም ብሓባር ክሰርሑ፣ ካልኣይ፣ ኣብ መንጎ ክልቲኦም ወገናት ሰፊሕ ወተሃደራዊ ምትሕግጋዝን ናይ ሓበሬታ ምልውዋጥን ክህሉ፣ ሳልሳይ፣ መሪሕነት ወያነ ወተሃደራዊ ስርሒታቱ ከበራብርን ከዕብን፣ ህዝባዊ ግንባር ከኣ ዘድሊ ናይ ዕጥቂ ሓገዛት ክገብር፣ ናይ ታንክታትን መዳፍዕን ደገፍ፣ ከምኡ እውን ኣብ ምጽጋን ኣጽዋራትን ተሽከርከርትን ምስ ወያነ ክተሓጋገዝን ስልጠናታት ክህብን፣ ራብዓይ ከኣ ኣብ ናይ ክልቲኡ ውድባት ፖለቲካውን ዲፕሎማስያውን ንጥፈታት ምውህሃድ ክህሉ ዝብል እዩ ነይሩ ማለት እዩ። እዚ ዝተበጽሐ ስምምዕ እቲ ብህዝባዊ ግንባር መልእኽቲ ምስ ወፀ ኣብ 29 መጋቢት 1988 መልእኽቲ ህዝባዊ ግንባር ንህዝቢ ትግራይ መሪሕነትን መሰረታት ህወሓትን ዝብል መግለጺ ምስ ወፀ ብድሕሪኡ ህወሓት ነዚ ስምምዕ እዚ ተቐቢሎም ክቕጽሉ ክኢሎም ማለት እዩ። ሓራይ ዓሊ እድሪስ ኣስተውዕል። ኣብ መፋርቕ 1970ታት ዝቖመ ቤት ትምህርቲ ካድር ህዝባዊ ግንባር ክሳዕ ናጽነት ክንደይ ዙርያታት ትምህርቲ ንተጋደልቲ ሂቡ? ሓንቲ ዕድል እያ፣ ኣስተውዒልካ መልስ። 26። 26 ዙርያታት፣ ሙሉእ መልሲ። ኣብ መፋርቕ 1970ታት ዝቖመ ቤት ትምህርቲ ካድር ህዝባዊ ግንባር ክሳዕ ናጽነት 26 ዙርያታት ንተጋደልቲ ትምህርቲ ሂቡ። ድሕሪ ናጽነት ድማ ካብ 2004 ጀሚሩ ክሳዕ ኣብዚ ሕጂ እዋን ዝተፈላለየ ምኽንያት ከቋርጽ እኳ እንተጸንሐ ን25 ዙርያታት ኣምሂሩ ኣሎ። 26 ዙርያ ንምብጻሕ ኸኣ ኣብዚ ቀረባ ግዜ ንናቕፋ ክወርዱ እዮም ማለት እዩ። መሓመድ ሸምሻይ፣ ኦኬ። ካብ ተልእኾ ክፍሊ ህዝባዊ ምምሕዳር ማለት ጀማሂር ኣርባዕተ ጥቀስ። ናይ ህዝቢ ስልጣነታት ምግባር። ሕራይ። ህዝቢ ግርጭታቱ ባዕሉ ክፈትሕ። ሕራይ። ናይ ሞያ ስልጠናታት ምምዳብ። ሕራይ። ቁጠባዊ ዕብየት ንምምፃእ መደባት ምትግባር። ሕራይ። ኣብ ህዝቢ ማለት እዩ። ክትውስኽ ትኽእል ኢኻ። ምሉእ መልሲ እንዲኻ ረኺብካ ዘለኻ፣ ግን ክትቅጽል ትኽእል ኢኻ። መግለጺኻ ጽቡቕ ስለ ዘሎ። ኣብ ፖለቲካዊ፣ ቁጠባዊ ዘተኮረ መደባት ምስራዕ። ምሉእ መልሲ። ሓራይ፣ ካብ ተልእኾ ክፍሊ ህዝባዊ ምምሕዳር ወይ ከዓ ጀማሂር ህዝባዊ ስልጣናት ምድልዳል፣ ኣብ መጻኢ ማሕበረ ኮማት ምምስራትን ጸገማቱ ምፍታሕን፣ ፖለቲካዊ፣ ባህላውን ማሕበረ ቁጠባውን ምዕባለ ህዝቢ ዝድርኹ መደባት ምትግባር፣ ቁጠባዊ ትካላት ህዝቢ ምምዕባል፣ ህዝቢ ግርጭታቱ ባዕሉ ክፈትሕ ምግባር፣ ሞያውያንን ክኢላታትን ከዓ ምፍራይ ወዘተ ዝብል ይርከቦ። ክቡራት ተኸታተልቲ፣ ኣብ መንጎ መንእሰያት ሰራሕተኛታት ዞባ ደቡባዊ ቀይሕ ባሕሪ ከነካይዶ ዝቐነና ውድድር ታሪኻዊ ፍልጠት ቡያ ናይ መዛዘሚ ውድድር ኢኹም ክትከታተሉ ጸኒሕኹም። ኣብዚ ክትከታተልዎ ዝጸናሕኹም ውድድር ንካልኣይ ደረጃ ማዕረ ነጥቢ ዘምጽኡ ተወዳደርቲ ስለ ዘለውና፣ ናታቶም ናይ መፈላለዪ ነጥቢ ክህልወና እዩ። ምሳና ጽንሑ። ሰላም ክቡራት ተኸታተልቲ፣ እዚ ብሃገራዊ ማሕበር መንእሰያት ተምሃሮን ኤርትራ ዝዳሎ መደብ ውድድር ታሪኻዊ ፍልጠት ቡያ እዩ። ኣብዚ ዝቐነየ ውድድራት ማዕረ ነጥቢ ዘምጽኡ ንኻልኣይ ደረጃ ዝወዳደሩ ተወዳደርቲ ስለ ዘለውና፣ ክልተ ተወዳደርቲ ናብ መድረኽ ክዕድም እየ። ተወዳዳሪ ዓሊ መሓመድ ካብ ንኡስ ዞባ ኣራዕታን መሓመድ ሰምሳይ ካብ ንኡስ ዞባ ዓሰብን ናብ መድረኽ። ሕራይ፣ ብዓሊ ክንጅምር ኢና። ቁጽሪ 6። ቁጽሪ 6። ህዝባዊ ግንባር ኣብቲ ሓራ ዘውጽኦ ቦታታት ዘመተ ምጥፋእ መሃይምነት ዘበገሰሉ ዓመት መዓስ ነይሩ? ኣብዚ ወፍሪ እዚ ዝተሳተፉ ተምሃሮን መምሃራንን ቤት ትምህርቲ ሰውራኸ ክንደይ ነይሮም? 1984 እዩ። ሕራይ። 500 ዝኾኑ ተምሃሮን መምህራን ቤት ትምህርቲ ሰውራ ከዓ ተሳቲፎም እዮም። ክልተ ነጥቢ ረኺብካ ኣለኻ። ህዝባዊ ግንባር ኣብቲ ሓራ ዘውጽኦ ቦታታት ዘመተ ምጥፋእ መሃይምነት ዘበገሰሉ ዓመት ኣብ 1983 ክኸውን እንከሎ፣ 500 ዝኾኑ ተምሃሮ ቤት ትምህርቲ ሰውራን መምሃራንን ከዓ ተሳቲፎሞ። ሕራይ መሓመድ። ቁጽሪ 1። ቁጽሪ 1። ኣብ ልዕሊ ሓርበኛ ኣቦና ኣቶ ወልደኣብ ወልደማርያም ካብ ዝተኻየደ ሸውዓተ ፈተነታት ቅትለት ኣርባዕተ ጥቀስ። ዕለትን ቦታ ፍጻመን ከዓ ጠቅስ ኢኻ። 1 ለካቲት። 1 ለካቲት። 1950። 1950። ብቀጽሪ ወንጌላዊት ቤተ ክርስቲያን። ሕራይ። 4 ሚያዝያ 1950 ኣብ፣ ምስ ካልኣዩ ኣብ ካብሪ። 16 ሰነ 1947 ኣብ መንበሪ ገዝኦም። ሕራይ። ሓምለ 1947 ካብ ማኪና እንዳወረዱ ከለዉ። ሰለስተ ነጥቢ ረኺብካ ኣለኻ። ሕራይ፣ ኣብ ልዕሊ ሓርበኛ ኣቦና ወልደኣብ ወልደማርያም ካብ ዝተኻየዱ ሸውዓተ ፈተነታት ቅትለት፣ ቀዳማይ 15 ሰነ 1947 ኣብ ገዝኦም ገዛ ከኒሻ፣ ካልኣይ 6 ሓምለ 1947 ካብ መኪናኦም እናወረዱ፣ ሳልሳይ 4 ለካቲት 1950 ኣብ ቀጽሪ ወንጌላዊት ቤተ ክርስቲያን፣ ራብዓይ 1 ሚያዝያ 1950 ካብ ቤት መግቢ ካፕሪ ምስ ካልኣዩ እንከለዉ ጥይት ተሳሒቶም፣ ሓምሻይ መስከረም 23 1950 ኣብ ሓደ ሆቴል ናይ ምስማም ፈተነ ተኻይድሎም፣ ሻዱሻይ 15 ነሓሰ 1951 ኣብ ፊት ሲኔማ ኢምፐሮ ሓሙሽተ ጠያይት ተተኲስዎም፣ ሻውዓይ ከኣ 16 ጥሪ 1953 ኣብ ኣንገሎ ባልመዶርና ብጥይት ተወቒዖም ብብርቱዕ ቆሲሎም። ኣብ መወዳእታ ኣቶ ወልደኣብ ወልደማርያም ድሕሪ እዚ ኩሉ ህውከት ብስደት ናብ ሃገረ ግብጺ ናብ ካይሮ እዮም ኣምሪሖም። በቲ ዝወረዶም መቑሰልቲ ድማ ኮቶ ንዓይ ክትቀትል ዝተሰርሐት ጥይትስ የላን ኢሎም ናጽነት ካብ ዘርከቡ ሓርበኛታት ኣቦ እዮም። ሕራይ ክቡራት ተኸታተልቲ፣ ንመፈላለዪ ከነካይዶ ዝጸናሕና ውድድር ኣብዚ ዛዚምና ኣለና። ዝቕጽል መደብ ምዕዳል ሽልማት ይኸውን። ምሳና ጽንሑ። ሓራይ እምበኣር ክቡራትን ክቡራንን ተዓዘብትና፣ ናብ ናይ ሽልማት ምዕዳል ስነ ስርዓት ክንሰግር ኢና። ሽልማት ትዕድለልና ድማ ብጸይቲ ሄለን ኣሚና፣ ሓላፊት ምክትታል ዞባታት ናይ ሃማመተኤ እያ ማለት እዩ። ሄለን፣ ናብ መድረኽ ብኽብሪ ዓድሙለይ። መዓሪተይ። ሕራይ እምበኣር፣ ሳልሳይ ኮይኑ ዝተዓወተ ዓሊ መሓመድ ካብ ንኡስ ዞባ ኣራዕታ 28 ነጥቢ ብምምጻእ ሞባይል ቴሌፎን ተሸሊሙ ኣሎ። ሕራይ። ካልኣይ ኮይኑ ዝተዓወተ ድማ መሓመድ ሻምሻይ ካብ ንኡስ ዞባ ዓሰብ 28 ነጥቢ ብምምጻእ ሞቶሮላ ሞባይል ቴሌፎን ተሸሊሙ ኣሎ። ኮንግራ። እንኳዕ ሓጎሰኩም። ቀዳማይ ተዓዋቲ ናይዚ ውድድር ኮይኑ ዝተሸለመ ድማ ዓሊ እድሪስ ካብ ንኡስ ዞባ ማእከል ደንካልያ 31 ነጥቢ ብምምጻእ ታብለት ኪቦርድ ዘለዋ ሽልማት ተሸሊሙ ኣሎ። ሕራይ፣ ዓሊ እድሪስ ቅድሚ ሕጂ ኣብ ውድድር ቡያ ተሳቲፉ ካልኣይ ደረጃ ሒዙ ወጺኡ ነይሩ። ይደግሞ እዩ ዘሎ ማለት እዩ ዝዓወት። እንኳዕ ሓጎሰካ። ሕራይ እምበኣር ክቡራትን ክቡራንን ተዓዘብትና፣ ኣብ መንጎ መንእሰያት ሰራሕተኛታት ካብ ዞባ ደቡባዊ ቀይሕ ባሕሪ ከተማ ዓሰብ ዝተኻየደ ውድድር ኣብዚ ተዛዚሙ ኣሎ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።